لايك تجيبركم تتصلون يوم زي فريند الشانلز لايك تجيبركا سلمنتاي لايك جبر فيرونيكا أداني عصرت الدرفي عن فيمس وين فيمس جبروا درفي يعني مالتي خندري مالتي بخمي درفي كونجيرا مالتي إن خندري خلينا نفتح فيديو يا عن فكر باور عند بيت سمهن اندود شيء قد لم هممون جلالو تلو قال لمن فيرونيكا تفلطوكم أب حنتي شو وي حنتي كسيوم أويا تفلت أويا بوزحته مسكال سبت وادر نيرا مالتيو بدو تاجر ملاء ويك أب كليبس نيشتي شورت كليب كده من القوميتات كنيرا and أنا فلوت كنيرنبرغ أبوا ولا درافاي نيرو زخام مفلاتي كان حدث أبناتا رياكت جريان نيرا مالتي تجي فلتكم أبنا هلتكم رياكت جريان نيرا أو قد سب كومنت صحيح مالتي إزخم زيل مالتي فيرونيكا كم أبوا كرار كتصوت ጎበዝ እያ ኢልን ማለት እዩ ኣብዚ እውን ቀደም ደራፋይ ነይሩ ክትጥምቶ ክትኽእል ኣዳነተካ ይበሃል ኢልን ማለት እዩ እዚ ወዲ እዚ ቴንክ ዩ ሶ ማች ማለት እዩ ኣነ ይፈለጥኩ ነይረ ኣባ ደራፋይ ከም ዝኾነ ኣዳነተካ ሽሙ ማለት እዩ ኣብ ንእሽተይ ናለኩም ናቶ ክሊፕ ነገለ ሬጎሜ ያደር ያፋፋል ሬጎሜ የሰቆጣ ጠላ ሬጎሜ ራካ ሶሉጣ ሬጎሜ ያገቱን አልሴ ሬጎሜ የናጡት ማለት ነው ሬጎሜ የኮረምኮረቴ ያ ማንት ከምዚታት ክትፈልጦ ብጣዕሚ ገለ ዓይነት ማለት እዩ ኢኖ ንእሽተይ ትመሃር ብዛዕባ ኢትዮጵያ ማለት እዩ ኣነ እንደይ ኣይማ ወይ ካብቶም ኣርቲስት ናይ ኢትዮጵያ ትመሃርኩሞ ማለት እዩ እሱ ቢዩቲፉል ኣነ ይብሎ ማለት እዩ ናይ ጎረቤትካ ክትፈልጦ ገለ መለ ንእሽተይ ብዛዕባ ሙዚቂ ስቶሪ ወይ ብዛዕባ ናቶም ኣርቲስት ኮሚታት ምሻሎ ገለ ዓይነት እዩ ሶ ያ እዚ እቲ ስቶሪ ማለት እዩ ሶ ኣነ ይፈለጥኩ ነይረ ግን ንኸይተን 10 ደርፊ ንቨሮኒካ ዘረኣያ ፋኖ አረ ፋኖ ፋኖ ኦ ዋው አረ ፋኖ ፋኖ ቀረበ በርሃ እኔን ያንገብግበኝ እኔን ይጥማኝ ውሃ ያበላኝ ደመኝም ጨክኖ አንተን ሚጠላ ኸረኔ ሳጀት የለኝም ያን ፍቅር ባወራ አንደበት ስምህን እንደወደሽ ኦኬ ለምህመሙን እችላለሁ ጠላው ቃልልም መንደስ እቲ ቢዩቲፉል ናታ ትድምፃ ላዕሊ ክኸይድ ክእል ዲፍረንት ስታይል ሶ ማች ኣትገብር ናይ እንግሊሽ ወላ ትኽእል ናይ ዓረብ ብዙሕ ሪሰርች ተገይርካ ብፍላይ ናይ ቨሮኒካ ኣዳኒኤልካ ናይ ብሓቂ እዩ ከምዚ ምሻሎ ማርያ ሙዚቃ ትፈቱ ሲ ማራ ክትፈቱ ከለኻ ኢኖ ካልእ ዲፍረንት ናይ ካልእ ቋንቋ ክትደርፍ ክትፍትን ምፍታና እሱ ገለ ዓይነት እዩ ሩራኒ ብሻና አዲስ አበባ ዱረቱ መቃኑ ረቱ ለኒ ኦልቱሩራ ሙጋ ቱሩራኒ ኮቱቲ ናዱንጋዱ ዱረቱ መቃኑ ረቱ ለኒ መለሰንት ተመለስ ጊዜን ማክም አለክ ብዬ መሆናውን ብታይ አለክ ብዬ መሆናውን ብታይ አለክ ብዬ መሆናውን ብታይ ኦኬ dang የህይወት ተምሳሌት ማጣፈጫ የህይወት ቅመም ነው ሄደቤላንተ ልበል ይኸው ዛሬ የፍቅር ጥጉን ራስን አሳልፍ የባሉ ቀንጠላ ኣብዚ ጀሚራ ምንሰሞን የሚሰክረው ሌላ
ستاتين كرافي عيتون دالايين علافي لبه لينين لهال بتامن حسبوا ኣብ 2019 እቲ ቪድዮ ክሊፕ ገለ መለምሽ ኣሎ seriously ከምዚ ላይቭ ወይ ካቨር ዘይኮነሲ seriously ሙዚቃ ናይ ባዕላ ኦሪጂናል ክደርፍ ማለት እዩ ሕሰቦ እሞ ካብዚ ንእሽተይ ሰዓት ከምዚ ጌራ ላዓል ክትኸይድ ኢኖ ብጣዕሚ ገለ ዓይነት እዩ so yeah ናይ ባሓቂ ገለ ዓይነት ستاتين كرافي عيتون دالايين علافي لبه لينين لهال بتامن من يلقال أتامن من دي مشنا فهم بفكري عبري سالو كاتش سالو تاساري عندي ستكر عرفت لمجي كرفيا ودجي هاي كرفيا عمل ينافق جمال يدري هاي كوفة هاي عمل يودد جمال يفكر هاي كوفة هاي عمل هاي دستان كمايتي بايني من دام باتي شلهن دمدر كوبرايت خوينا يغريت لكم لو حجن حجي I think copyright is yeah so yeah تبولع زلنا فيوز نزل نا يوتيوب بزعما موسيقى قلما تيك اوفر غيراتو زلنا ان شاء الله لايك من الله حاله بينو بزي كومبينيشن 16 مليون زبتصح و9 مليون كوميتات حد نايلوم زاد درفتها 3 مليون درجه اتي سو حسبوا مين لايك زنا يوتيوب موسيقى تغورو زلنا حق قال عينتي سو يا مين كونغراتس يا خملان خل ግን ያ ድምጻት ሪኢኹም ወይኹም እንታይ ፌመስ ገብሮ መብዛሕቱ ናታ ዩኒክ ዝኾነ ድምጻይ so good ድምጽ ኣለዋ ናይ ሓቂ ላዕሊ ታሕቲ ቀስ ድራማ ኢሞሽናል ኩሉ ዓይነት ካቴጎሪ ኣብ ሙዚቃ ዘሎ ክደርፍ ትኽእል ዳርጋ so ያ ናይ ሓቂ ገለ ዓይነት ማለት እዩ ግን ያ እዚኣ ነይረ ማለት እዩ ኣብ ኩልኩም ኢንጆይ ጌርኩም ኣስካም ወዳታ ዝረኹምናኻ thank you so much ኩለኩም ዳሊ ማለት እዩ ከምዚታት ደስ ብለኩም ትኾይኑ make sure like ወራ ማለት እዩ and እሽተይ ስፖርት ተገይርኩምና ግን ያ እዚኣ ነይራ see next time bye تقدم سخي نفركي تملسني قاس بقاسي سن اللخوت تملسني قاس بقاسي سن اللخوت تملسني تملسني